ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ሎሚ እምበኣር ቀዳማይ ክፋል ኣብ ውድድራት ዋንጫ ዓለም ካብ ዘጋጠሙ ኣገረምቲ ሓቅታትን ፍጻመታትን ኢና ናባኹም ከነቐርብ ንምክትታልኩም ብኽብሪ ንዕድም። ኣህጉራት ደቡብ ኣሜሪካን ኤውሮጳን እተን ክልተ እንኮ ኣህጉራት ንዋንጫ ዓለም ክዕወታላ ዝኸኣላ እየን። ኣብ 20 ውድድራት ዋንጫ ዓለም ኣብታ 18 ኤውሮጳውያን ሃገራት እየን ኣብ ፍጻመ ተራኺበን። ክሳብ ዋንጫ ዓለም ሩስያ 2018 79 ሃገራት ኣብ ውድድራት ዋንጫ ዓለም ተሳቲፈን። ኣብ 2022 ኣብ ዋንጫ ዓለም ንፈለማ እዋን ዝተሳተፈ ቀጠር ሓዊስካ ድማ እቲ ቁጽሪ ናብ 80 ደይቡ ኣሎ። ኣይስላንድ እታ ዝወሓደ ህዝቢ ዘለዋ ኣብ ዋንጫ ዓለም ዝተሳተፈት እንኮ ሃገር እያ። ካብ ሃገራውያን ጋንታታት ጀርመን 106 ግጥማት ዋንጫ ዓለም ብምክያዳ ክብረ ወሰን ሒዛ ዘላ ጋንታ እያ። ጀርመን ኣብ ፍጻመ ሸሞንተ ግዜ፣ ኣብ ፍርቂ ፍጻመ 13 ግዜ፣ ኣብ ርብዒ ፍጻመ ድማ 16 ግዜ በጺሓ። ካብዚ ብተወሳኺ እዛ ሃገራዊት ጋንታ ኣብ ኩሎም ውድድራት ዋንጫ ዓለም 224 ሸቶታት ብምዝጋብ ዝለዓለት ኢድ ሒዛ ኣላ። ሃገራዊት ጋንታ ብራዚል ኣብ 20 ውድድራት ዋንጫ ዓለም ብምስታፋ እታ ኣብ ዝበዝሐ ውድድራት ዋንጫ ዓለም ዝተሳተፈት ኮይና ኣብ መዝገብ ታሪኽ ዝሰፈረት ሃገራዊት ጋንታ እያ። ኣብ 2002 ውድድራት ዋንጫ ዓለም ንፈለማ ግዜ ኣብ ክልተ ሃገራት ማለት ኣብ ደቡብ ኮርያን ጃፓንን ተኻይዱ። ኣብ ዋንጫ ዓለም 2010 ደቡብ ኣፍሪቃ ሃገራዊት ጋንታ ኒውዚላንድ ኣብ ሰለስተ ናይ ምድብ ግጥማታ ማዕረ ብምፍለያ እታ እንኮ ስዕረት ዘይቀመሰት ሃገራዊት ጋንታ እያ። ተዓዋት ናይቲ ውድድር ሃገራዊት ጋንታ ስጳኛ ኣብ ቀዳማይ ናይ ምድብ ጸወታ ብስዊዘርላንድ ተሳዒራ። ኤውሮጳውያን ሃገራውያን ጋንታታት ናይ ዝሓለፈ ኣርባዕተ እዋናት ውድድራት ዋንጫ ዓለም ክዕወታሉ እንከለዋ፣ ካብ ዝሓለፉ ሽዱሽተ ድማ ኣብ ሓሙሽተ ተዓዊተን። ኣብዞም ዝሓለፉ ሽዱሽተ ውድድራት ዋንጫ ዓለም ብራዚል ጥራይ እያ እታ እንኮ ዘይኤውሮጳዊት ሃገር ንዋንጫ ዓለም ኢዳ ከተንብረላ ዝኸኣለት። ሃገራዊት ጋንታ ፈረንሳ ካብ ዝሓለፉ ሸውዓተ ውድድራት ዋንጫ ዓለም ኣብ ክልተ ነታ ጽዋእ ኣልዒላታ። ኣብዚ መቓን ግዜ ክልተ እዋናት ዝተዓወተት እንኮ ሃገራዊት ጋንታ ድማ ኮይና። ኣብ 1930 ሃገራዊት ጋንታ ዩጎዝላቭያ ኣብ ታሪኽ ዋንጫ ዓለም እታ ዝነኣሰት ጋንታ ሒዛ ውድድራ ፈሊማ። ገምጋም ዕድመ ተጻወትቲ ሃገራዊት ጋንታ ዩጎዝላቭያ 21 ዓመትን 258 መዓልታትን ነይሩ። ጀርመን ኣብ ዋንጫ ዓለም ፈረንሳ 1998 ሒዛታ ዝቐረበት ጋንታ ድማ ብኣንጻሩ ኣብ ታሪኽ እዚ ውድድር እታ ዝዓበየት ጋንታ እያ። ኣብቲ እዋን ገምጋም ተጻወትቲ ሃገራዊት ጋንታ ጀርመን 31 ዓመትን 345 መዓልታትን ነይሩ። ሃገራዊት ጋንታ ቤልጅም ሒዛታ ዝቐረበት ጋንታ ድማ ገምጋም ዕድመ ኣባላታ 31 ዓመትን 304 መዓልታትን ብምንባሩ ንጀርመን ተኸቲላ ካልኣይ ተርታ ሒዛ ዘላ ሃገራዊት ጋንታ እያ። ሃገራዊት ጋንታ ህንዲ ኣብ ዋንጫ ዓለም ብራዚል 1950 ሓሊፋ እኳ እንተነበረት ካብቲ ውድድር ከተንሳሕብ እያ ተራእያ። ፋይናንሳዊ ጸገማት ገለ ካብቲ ረቋሒታት መእለያ ካብቲ ውድድር ክኸውን እንከሎ፣ ፊፋ ተጻወትቲ ብመጻወቲ ጫማ ክጻወቱ ምሕታቱ እውን ኣብ ውሳነታት እታ ሃገራዊት ጋንታ ተራ ከም ዝነበሮ እዩ ዝሕብር። ቅድሚ ዋንጫ ዓለም ህንዳውያን ተጻወትቲ ጥራይ እግሮም ይጻወቱ ከም ዝነበረ እዩ ዝንገር። ኣብ 1998 ንዋንጫ ዓለም የእንጊዳ ዝተዓወተትላ ፈረንሳ፣ እታ ናይ መወዳእታ ኣብ ሃገራ የእንጊዳ ነታ ዋንጫ ዘትረፈታ ሃገራዊት ጋንታ እያ። እታ እንኮ ንዋንጫ ዓለም የእንጊዳ ናብ ዝቕጽል ዙርያ ክትሰግር ዘይከኣለት ደቡብ ኣፍሪቃ እያ። ደቡብ ምዕራብ ኤስያን ኦሻንያን ዛጊት ንውድድራት ዋንጫ ዓለም ከእንግዳ ዕድል ዘይረኸባ ኣካል እዛ ፕላኔት ምድሪ እየን። ኣብዚ ድሕሪ ቁሩብ መዓልትታት ኣብ ቀጠር ዝፍልም ዋንጫ ዓለም ኣብ ታሪኽ እቲ ውድድር ንፈለማ ግዜ ኣብ ወርሓት ሓጋይ ዝካየድ ዘሎ ውድድር እዩ። ካብ ቀጠር ወጻኢ ንዋንጫ ዓለም ዘእንገዳ ሃገራት ኩለን ኣብ ክራማት እየን ነቲ ውድድር ኣሳሊጠን። ቀጠር ንዋንጫ ዓለም 2022 ንምእንጋድ 200 ቢልዮን ወጻኢታት ምግባር እያ ስታድዩማት፣ ጽርግያታትን ሆቴላትን ሃኒጻ። እዚ ብቀጠር ወጻኢታት ተገይሩሉ ዘሎ ዋንጫ ዓለም ድማ እቲ ዝኸበረ ኮይኑ ኣብ ታሪኽ ሰፊሩ ኣሎ። ቀጠር ንዋንጫ ዓለም 2022 እተሳልጠሉ ሸሞንተ ስታድዩማት ጥራይ እያ ቀሪባ ዘላ። እዚ ኣሃዝ እዚ ድማ ድሕሪ 1978 እቲ ዝወሓደ ብዝሒ ስታድዩማት እዩ። ኣብ 1978 ንዋንጫ ዓለም የእንጊዳ ዝነበረት ኣርጀንቲና ሽዱሽተ ስታድዩማት ጥራይ እያ ኣዳልያ ነይራ። ቀጠር ንዋንጫ ዓለም 2022 ሙሉእ ብሙሉእ ብኣየር ኮንዲሽነር ዝዓጠቑ ስታድዩማት ተካይድ ብምህላዋ ኣብ ታሪኽ እቲ ውድድር ንፈለማ ግዜ እዩ። ፈረንሳዊ ጃስ ፎንታይን ኣብ ዋንጫ ዓለም 1958 13 ሸቶታት ብምምዝጋቡ ኣብ ሓደ ውድድር ዋንጫ ዓለም እቲ ዝበዝሐ ሸቶ ዘቖጸረ ተጻዋታይ ተባሂሉ ኣብ ታሪኽ ሰፊሩ ዘሎ እዩ። እዚ ተጻዋታይ ራብዓይ ናይ ኩሉ ግዜ ብሉጽ ኣመዝጋቢ ውድድራት ዋንጫ ዓለም እውን እዩ። ኣብ ዋንጫ ዓለም 1990 ንሃገራዊት ጋንታ ካሜሩን መሪሑ ዝኣተወ ሮጀር ሜላ ብዕድመ ዝዓበየ ኣብቲ ውድድር ዝተሳተፈ ክኸውን እንከሎ፣ ተጻዋታይ ሃገራዊት ጋንታ ሰሜን ኣየርላንድ ኖርማን ዋይትሳይድ ድማ ብዕድመ እቲ ዝነኣሰ ኣብ ውድድራት ዋንጫ ዓለም ዝተሳተፈ ተጻዋታይ እዩ። ኣብ ዋንጫ ዓለም 1982 ሃገራዊት ጋንታ ሰሜን ኣየርላንድ ኣንጻር ዩጎዝላቪያ ኣብ ዘካየደቶ ጸወታ ኖርማን ዋይትሳይድ ወዲ 17 ዓመትን 41 መዓልታትን እንከሎ እዩ ጸወትኡ ኣካይዱ። ሉዊስ ሞንቲ ኣብ ታሪኽ እቲ ናይ ፈለማ ተጻዋታይ ኣብ ውድድራት ዋንጫ ዓለም ንኽልተ ጋንታታት ወኪሉ ዝተጻወተ እዩ። ሉዊስ ሞንቲ ኣብ 1930 ንኣርጀንቲና ከምኡውን ኣብ 1934 ድማ ንጥልያን ወኪሉ ኣብ ዋንጫ ዓለም ተሳቲፉ። ኢጣልያዊ ተኸላኸላይ ኣሌክሳንድሮ ኔስታ ካብ ግጥማት ዋንጫ ዓለም እቲ ቀልጢፉ ካብ ሜዳ ተቐይሩ ዝወጸ ተጻዋታይ እዩ። ኔስታ ኣብ ዋንጫ ዓለም 1998 ሃገራዊት ጋንታ ጥልያን ኣንጻር ኣውስትራልያ ኣብ ዘካየደቶ ጸወታ 4 ደቂቕ ጥራይ ድሕሪ ምጽዋቱ ብጂሴፔ ቤርጎሚ ተቐይሩ ወጺኡ። ኡራጋዊ ጆሴ ባቲስታ ኣብ ታሪኽ ዋንጫ ዓለም እቲ ቀልጢፉ ካብ ሜዳ ብቀይሕ ካርድ ዝተሰጎ ተጻዋታይ እዩ። ኣብ ዋንጫ ዓለም 1986 ሃገራዊት ጋንታ ኡራጋይ ኣንጻር ስኮትላንድ ኣብ ዘካየደቶ ግጥም ባቲስታ 1 ደቂቕ ኣብ ዘይመልእ ግዜ ማለት ኣብ 56 ካልኢታት ካብ ሜዳ ብቀይሕ ካርድ ተባሪሩ። ፈረንሳዊ ዚነዲን ዚዳንን ብራዚላዊ ካፉን ኣብ ውድድራት ዋንጫ ዓለም እቶም ዝበዝሐ ናይ ስምዕታ ካርድ ዝተረኣየሎም ተጻወቲ እዮም። እዞም ተጻወቲ ነፍሲ ወከፎም ሽዱሽተ ናይ ስምዕታ ካርድ ተራእይዎም። ጀርመናዊ ዮርገን ክሊንስመን ናይ ፈለማ ተጻዋታይ ኣብ ሰለስተ ተኸታተልቲ ውድድራት ዋንጫ ዓለም ሰለስተን ልዕሊን ሸቶታት ዘመዝገበ ተጻዋታይ እዩ። ብራዚላዊ ሮናልዶን ጀርመናዊ ሚሮዝላቭ ክሎዝን ድማ ተኸቲሎሞ። ጀርመናዊ ኣጥቃዓይ ሚሮዝላቭ ክሎዝ ናይ ኩሉ ግዜ ብሉጽ ኣመዝጋቢ ሸቶታት ዋንጫ ዓለም እዩ። እዚ ኣጥቃዓይ ካብ 2002 ክሳብ 2014 ኣብ ዝነበረ ውድድራት ዋንጫ ዓለም ብድምር 16 ሸቶታት ኣመዝጊቡ። ኣብ ዋንጫ ዓለም 1994 ሩስያዊ ኦሌግ ስላንኮ ኣብ ልዕሊ ካሜሮን ሓሙሽተ ሸቶታት ብምምዝጋቡ ኣብ ሓንቲ ጸወታ ዋንጫ ዓለም ዝበዝሐ ሸቶታት ዘመዝገበ ተጻዋታይ ተባሂሉ ክብረ ወሰን ሒዙ ኣሎ። ሃንጋርያዊ ላስሎ ኪስ ኣብ ውድድራት ዋንጫ ዓለም ናይ ፈለማ ተጻዋታይ ተቐይሩ ኣትዩ ሰለስተ ሸቶታት ብምምዝጋቡ ሃትሪክ ዝሰርሐ ተጻዋታይ እዩ። እዚ ተጻዋታይ ኣብ ዋንጫ ዓለም 1982 ስጳኛ ሃገራዊት ጋንታ ሃንጋሪ ንኤል ሳልቫዶር 5 ብ1 ኣብ ሰዓረትሉ ግጥም እዩ ተቐይሩ ኣትዩ ሃትሪክ ሰሪሑ። ሓደ ካብ ኣዛነይቲ ሓቅታት ዋንጫ ዓለም ኣብ 1938 ዘጋጠመ ፍጻመ እዩ። ብሉጽ ተጻዋታይ ኢጣልያ ዝነበረ ጁሰፔ ሚያዛ ሃገራዊት ጋንታኡ ጥልያን ኣንጻር ብራዚል ኣብ ትገጥመሉ ዝነበረ ጸወታ ንዝተረኽበት ፍጹም ቅላዕ ክሃርማ ሓላፍነት ተዋሂብዎ። ነታ ፍጹም ቅላዕ ክሃርማ ምስ ተበገሰ ግን ቁምጣ ስረኡ ወይ ድማ ሓጺር ስረኡ መሊቕዎ። በዚ ከይተዳህለ ድማ ጁሰፔ ሚያዛ ቁምጣ ስረኡ ሓፍ ኣቢሉ ነቲ ድሮ በቲ ፍጻመ ሰሓቑ ዘይወደአ ሓላው ልዳት ብራዚል ኣዐንዚዙ ንሃገራዊት ጋንታ ጥልያን ናብ ፍጻመ ዘስገረት መዓወቲት ፍጹም ቅላዕ ኣመዝጊቡ። ናይ ቅድም ተጻዋታይ ቸልሲን ሃገራዊት ጋንታ ኢጣልያን ጃን ፍራንኮ ዞላ ቀዳማይ ተጻዋታይ ኣብ ዋንጫ ዓለም ኣብ ግዜ ዕለተ ልደቱ ብቐይሕ ካርድ ካብ ሜዳ ዝተሰጎ ተጻዋታይ እዩ። ዞላ ኣብ ዕለተ ልደቱ መዓልቲ ሃገራዊት ጋንታ ጥልያን ኣንጻር ናይጀርያ ኣብ ትገጥመሉ ዝነበረት ጸወታ ኣብ ልዕሊ ኣጎስቲን ኢጎቮን በደል ምስርሑ ብቐጥታ ብቐይሕ ካርድ ካብ ሜዳ ተባሪሩ። ካብ ዝሰዓቡ ክልተ ግጥማት ሃገራዊት ጋንታ ድማ ቦኺሩ። ካብ ኩሎም ኣብ ውድድራት ዋንጫ ዓለም ዝተሳተፉ ሓለውቲ ልዳት ደቡብ ኮርያዊ ሆንግ ዳንግ ኪዩንግ እቲ ዝበዝሐ ሸቶታት ዝተመዝገቦ ሓላው ልዳት እዩ። እዚ ሓላው ልዳት ኣብ ዋንጫ ዓለም 1954 16 ሸቶታት ተመዝጊብዎ። ሓላው ልዳት ምዕራብ ጀርመን ዝነበረ ቦዶ ኢልግነር እዚ ናይ ፈለማ ሓላው ልዳት ኣብ ናይ ፍጻመ ጸወታ ዋንጫ ዓለም ልዳቱ ከየድፈረ ዝወጸ እዩ። እዚ ሓላው ልዳት ኣብ ናይ ፍጻመ ጸወታ ዋንጫ ዓለም 1990 ሸቶ ከይተመዝገቦ ዝወጸ ናይ ፈለማ ሓላው ልዳት እዩ። ኢጣልያዊ ሓላው ልዳት ዎልተር ዜንጋ እቲ ነዊሕ ደቃይቕ ልዳቱ ዘየድፈረ እንኮ ሓላው ልዳት እዩ። ዎልተር ዜንጋ ኣብ ዋንጫ ዓለም 1990 ን517 ደቃይቕ ልዳቱ ከየድፈረ ወጺኡ። ኣብ ዋንጫ ዓለም 1982 ንሃገራዊት ጋንታ ጥልያን ብሓለቓ መሪሕዋ ዝኣተወ ሓላው ልዳት ዲኖ ዞፎ እቲ ብዕድመ ዝዓበየ ዋንጫ ዓለም ዝዓተረ ተጻዋታይ እዩ። ዲኖ ዞፎ ኣብቲ እዋን እቲ ወዲ 40 ዓመትን 3 ወርሕን 13 መዓልታትን እንከሎ እዩ ነታ ዋንጫ ተዓዊትላ። ኣብ ዋንጫ ዓለም 1930 ንኣርጀንቲና መሪሑ ኣንጻር ፈረንሳ ዝገጠመ ኹዋን ጄሱስ ተራሙቱላ ኣብ ዋንጫ ዓለም እቲ ብዕድመ ዝነኣሰ ኣሰልጣኒ እዩ። እዚ ኣሰልጣኒ ኣብቲ እዋን ወዲ 27 ዓመትን 267 መዓልታትን ነይሩ። ብኣንጻሩ ኣብ ዋንጫ ዓለም 1954 ንፈረንሳ መሪሑ ኣንጻር ሜክሲኮ ዝገጠመ ጎስቶን ባሪው ኣብ ውድድራት ዋንጫ ዓለም ብዕድመ እቲ ዝዓበየ ኣሰልጣኒ እዩ። እዚ ኣሰልጣኒ ኣብቲ እዋን ወዲ 70 ዓመትን 194 መዓልታትን ነይሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ኣብ ኣገረምቲ ሓቅታትን ፍጻመታትን ዋንጫ ዓለም ኣመልኪትና ዝደለናዮ ቀዳማይ ክፋል ትሕዝቶ ኣብዚ ንፍጽም። ኣብ ቀጻሊ ብኻልኣይ ክፋል ክሳብ ንራኸብ ጠጥዑሙ ንምነ።